تنسعين ودكة قذافي اتي معربوان بسر ربحاتاتهم بعين تسابقو زتأمتو زبوزحو أفريقاوان بجيغاز تردقو ليبياوان إيدو سبرو هاجرات عرب زترمو CIA نلعلي 30 عمتات استثناصنو نهابتن معبالن أفريقا حلينو بلوص مدب زحانتته يقداس لعل زقبو غزي ن40 كلتن عمتات اب كرسي مريحነት استخويته بوتادراو علوا سلطان زجبته اب لب مليونات احزاب استفرارق سمعيت زقمته نتا بمهيمنتن دخنتن تفلط زنبرت ليبيا ፍጹም ዝለወጠ ብሩሱን ሃገራዊ ዓረባውን አፍሪካውን ስምዒት ልቡ ዝነደደ ኣብ መጨረሻ ግን ብዘስካሕካሕ ኣገባብ ካብዛ ዓለም ዝተወገደ ኣቦ ዘመናዊትን ጸላዊትን ብኾፍካ ሃብቲ ተስተማቕረላ ግናኸ ኣፍካ ዝሃበካ ዘይትዛረበላ ሃገረ ሊብያ ዝነበረ ኮሎኔል ሙዓማር አልቀዛፊ እዚ ጅግንነት ትብዓት ገበናት شرحتات تلمت حادنت مستيراو تكبارات سلياو سراحتن سلتاوي كلس حسابن زملؤو فوليزانتا نايزي قراص جنك ألقاسن چكانن مراحل بيانبر كلهم دقفتو يخونو تقاومتو صصبؤو وي ححما قطراي كتسمعو كتصبيو خمزي بلكم اناتا محصنكو نخلو آلوتاون أونتاون قرنتاتون تكباراتون زيتنتن حقنيا تاريخ نمكتال بوتا أتاتيحكم كتسافحن أأذانكم تسأليكم كتنقحن الناس خاخركو نعملو اتحستو يحلفكم زي زبزح جزي 15 بزبزحن دا أمازونيان غارد زسوعا من اسيات جنكا أمنات دكنستيو عجبتي وي بولي غارد سنة تسنية زقوع الزنبرة أفريقيا كاب سقعتنيانت دولارن أمريكان وسيا نفسان خدكل بوركا ودينارن حدش بانكن كتكم إيدو سالي زهابه أب حد أوان 500 زبزحن إيطاليان موديلات عديمو سبكة اسميون حانتي قرآن شليمون سلزفانون على ملوء ززاربه أب ززقشو بوتاتات كم تزعبيو تينداناي بدوين زرقيحو أب أمريكا يخون إوروبا كي ترفه مزان ومرحتي زقبلن زعرفن زنبره نسألوا معربوين أب دخاتات هاجرات نمدخام زكالو زسعره جن نحاسبو زسعرر زخوان رئيتو مقبال زيناتو علمنا خبز رأيتم قراصات صلوتن تبعتن مرحت عالم حاده زنبر مرحي ملو شمو معمر محمد المنوار القذافي أبشحن شعاتميتن 40 كلتن سرت كابت بحال كتما ندوب قرب رحيقو أبزركب قاصر أبو حادي زبحال أكال نايتي تروبوليتانيا زبحال وراجع زنبره مدر بداو بوتا أبتين دا كابز نبرو حرستوت بدوين سدرايتو وليدو كابتوم 4 قلعو زولدو دخاتاتن مهيمنت زيطفون سدرو قذافي حساس لدن اتونكو ود تبعتاين نيرو اتي بلمدي ابو منيار توايلو زصواع زنبره ابون قذافي اقداسنت ناي تمرتي سلازتردو كلو جينايو زخفله مسواتنا خفله نهصان قذافي كابنوس ادميو كمهرو جميرو قذافون اي حمقن بلعل تقداسنتنا دوبون تمرتونا تخطاتله نتليبيات حلفو زنبرت كبيد نايد خنتن مجزأتن جزي كاب هصانتو جميريو كستوعل لجميرو قذافي كولدن كلو اب تحت كرفحنا ايطاليا مجزأتي تجفلق زنبرت ليبيا دحري مززام كالاي كينات عالم اب 1945 ايطالياوان تسعيرهم سلازوصو ليبيا امونغو عباي برطانيان فرنسان تمقيليا كتم حدر جميرا شحوكا ابت جزي تمرتي بنصان تزينبره أبون قذافي ودو مهور نخونلو نبأتا تمرتي نمفلام نابتا أبطقوم زنبرت كتما سيرتا يسديدو اتي حموشت معالتي أبسومون أم مسجد حديرو قدام سنبت 32 كيلومتر توقعيزو ناب سدرو زغيد زنبره هسان قذافون أي سنفن أب 4 عمتات شدشتا كفلتات سجيرو نتخب دك ختما زقات موز نبره دندانتات بديو تمرتو بمنفعات كالسيلو ناي كال اي درجات مرتو نمفصام ناب صبح زبال كتما ابزوبا فيزان زقاز قذافي كابز اوان جميريو ግብፃውያን መምሃራን ክላለን ንዓረባዊ መንነት ዘጓሃሩ መጽሔታትን ከንብብ ዝጀመረ ቀዛፊ ብፍላይ በቲ በህዝባዊ ምልዓል ኣብ ስልጣን ዝደየበ ናይ ሹዕ ፕሬዝዳንት ግብጽ ነበር ጀማል ዓብደል ናስር ብማራኺ ትርኢቱ ዓረባዊ ክልስ ሓሳቡ ኣብ ልዕሊ መግዛእትን ምዕራባውያንን ዝነበሮ ጽልእን ኣዝዩ ዝምሰጥ ነይሩ ብሓጺሩ
ጀማል ዓብደልናስር ንቀዛፊ ሮል ሞዴል እዩ ነይሩ። ኣብቲ እዋን ሓደ ካብ መምህራኑ ዝነበረ ግብፃዊ ማሕሙድ ዒፋይ ዕውት ዝኾነ ቃልሲ ኩሉ ግዜ ደገፍ ናይ ሰራዊት ከም ዘድልዮ እዩ ዝመክሮ ነይሩ ንመንእሰይ ቀዛፊ። ካብዚ እዋን ማለት ካብ 1951 ንድሓር ሊብያ በቲ ምስ ምዕራባውያን ዝደናገጽ ዝነበረ ንጉስ ኢድሪስ እያ ተመሓደር ነይራ። እዚ ከዓ ነቲ ድሮ ብጽልኢ መግዛእትን ምዕራባውያንን ውሽጡ ኺሒኑ ብዓረባዊ መንነትን ለውጥን ዝብል ስምዒት ልቡ ዝነድድ ዝነበረ መንእሰይ ቀዛፊ ዘየደቅስን ቁልጡፍ ለውጢ ዘድልዮ ጉዳይ ነይሩ። ኣብ 19 ዓመቱ ማለት ኣብ 1961 ቀዛፊ ናይ ተቃውሞ ሰልፍታት ብምውዳብ ንንጉሳዊ መሪሕነት ናይ ሊብያ ዝነቕፉ ፖስተራት ብምዝርጋሕ ወላውን ኣልኮል ሸጣይን ዝበለውን ሆቴላት እናጥቅዑ ናዕቢ ምስ ፈጸሙ ምስ 20 ካልኦት ተምሃሮ ክእሰሩ እንከለዉ ቀዛፊ ከዓ ምስ ስድሩ ካብ ከተማ ሱብሓ ክወፂኡ ተገዲዱ። ናብ ሚስራታ ትበሃል ከተማ ዝገዓዘ ቀዛፊ ዓረባዊ ሃገራውነትን መንነትን ዝብል ክልሳ ሓሳብ እናጽንዐ ናይ ካልኣይ ደረጃ ትምህርቱ ዛዚሙ ታሪኽ ንኸጽንዕ ኣብ ቤንጋዚ ኣብ ዝርከብ ዩኒቨርሲቲ ሊብያ እዩ ትምህርቱ ቀጺሉ። ብዙሕ ከይዶንገየ ግን ናይ ዩኒቨርሲቲ ትምህርቱ ጠንጢኑ ኣብ ሮያል ሚሊታሪ ኣካዳሚ ወታደራዊ ታዕሊምን ትምህርትን ጀሚሩ። ኣብዚ እዋን እዚ እምበር ቀዛፊ እቲ ንህይወቱን ንታሪኽ ሃገረ ሊብያን ዝቐየረ ድሕረ ባይታ ክፈጥር ዝኽኣለ ብዙሓት ከም ናቱ ኣተሓሳስባ ዘለዎም ካብ ስኡናትን ንጹል ድሕረ ባይታን ዘለዎም ስድራ ቤታት ዝመፁ መንእሰያት ስለ ዝረኸበ ብምስጢር ማሕበር ፈጢሮም ክንቀሳቐሱ ጀመሩ። ነቲ ምዕራባውያን ዝበልዎ ክገብር ድሕር ዘይብል ኢሎም ዝነቕፍዎ ዝነበሩ ኣብቲ ግዜ ዕድመ ደፊኡ ዝነበረ ንጉስ ኢድሪስ ንምዕላው ድማ ጥንቁቕ መደብ ክሕንፅፁ ጀመሩ። ኣብ 1964 ቀዛፊ ምስ ብጾቱ ምንቅስቓስ ናይ ሓራ ሰራዊት ወይ ፍሪ ኦፊሰርስ ሙቭመንት ዝሰመዩ ምስጢራዊ ጉጅለ መስሪቶም ደሞዞም እናኣከቡን ስለያዊ ሓበሬታ እናማእረሩን ምጽንጻኖም ቀጸሉ። ናይ ወታደራዊ ታዕሊም ትምህርቱ ምዛዘመ ኣብ ክፍሊ ሓበሬታ ናይ ሰራዊት ሓላፊ ናይ ተኸባቢ ርክባት ኮይኑ ድሕሪ ምግልጋሉ ንዝለዓለ ወታደራዊ ትምህርቲ ኣብ 1966 ናብታ ዝጽየና ዝነበረ ዓዲ እንግሊዝ ተላኢኹ ብቋንቋ እንግሊሽን ወታደራዊ ትምህርትን ዛዚሙ ተመለሰ። ኣብ ሙሉእ ሃገረ ሊብያ እናተንቀሳቐሰ ስለያዊ ሓበሬታ ድሕሪ ምእካብ ከዓ ኣብ 1969 ንጉስ ኢድሪስ ብመገሻ ንቱርኪ ምስ ኣምርሐ እቲ ንዓመታት ዝፀዓርሉ ብጥንቃቐ ዝሓንፀፅዎን ውጥን ዕልዋ መንግስቲ ፈጸሙ። ቀዛፊ ከዓ ሕልሙ ናብ ጋዲ ቀይሮ። እታ ቀዛፊ ብዝርከቦም 12 ኣባላት ዝቆመት ማእከለይቲ ኮሚቴ ናይ ምንቅስቓስ ሓራ ሰራዊት ብኡ ንብኡ ነብሶም ሪቮሉሽናሪ ኮማንድ ካውንሲል RCC ማለት ሰውራዊት ፈጻሚት ጉጅለ ናይ ተሓድሽ መንግስቲ ኢሎም ብምስያም ኩሎም መሓውራቶም ኣዋፊሮም መዕርፎ ነፈርቲ፣ መደበራት ፖሊስ፣ መደበራት ሬድዮ፣ ቀንዲ መንግስታዊ ህንጻታትን ኣብ ትሪፖሊን ቤንጋዝን ተቆጻጺሮም ኣብ ትሕቲኦም ብምእታው ዕምሪ ናይቲ ካብ ዓሌት ሶኑሲ ዝመጸ መሪሕነት ንጉስ ኢድሪስ ከም ዘበቅዕ ገበሩ። ነዚ ንጉሳዊ መሪሕነት ገልቢጦም ዝገበርዎ ወታደራዊ ለውጢ ዓረባዊ ሓበንን ሓድነትን ብምስማይ ንሊብያ ሽማ ብወግዒ ናብ ዓረባዊት ሪፓብሊክ ሊብያ ቀየርዎ። ኣብ ህዝብታ ብመግዛእቲ ኣውራጃውነትን ዓሌትነትን ነዊሕ ዝተሳቐየት ሃገረ ሊብያ ከዓ ዓብ ደገፍ ረኸቡ። ኣብዚ እቲ ኣዝዩ ዘገርም ነገር እዚ ኩሉ ለውጥን ዕልዋ መንግስትን ብጽፉፍ ምፍሳስ ደም ብዘይብሉ ኣገባቢኡ ተዛዚሙ። እዚ ንኸውን ዓብ ተራ ዝተፃወተ ወዲ 27 ዓመት መንእሰይ ቀዛፊ ድማ ብምሉእ ደገፍ ኣባላቱ ኣቦ መንበር ክኸውን በቂዑ ጥራይ ዘይኮነ ንነብሱን ናይ ኮሎኔልን ሓለቓ ስታፍ ሰራዊትን ዝብል ማዕርግ ሸይሙ መራሒ ግዝያዊ መንግስቲ ሊብያ ክኸውን ከኣለ። ለውጥን ውሳነታትን መንእሰይ ግን ከዓ ኮሎኔል ቀዛፊ ነቲ ሓድሽ ስልጣኑ ንምውሓስ ከም ማዮም ክውሕዙ ጀሚሮም። ንኩሎም ተደናገጽቲ ንጉሳዊ መሪሕነት ነበር ካብ ወታደራውን ፖለቲካውን ጽፍሕታት ሰጉጉ ብእሙናት ኣባላቱ ከም ዝትክኡ ገበረ። ንጉስ ኢድሪስ እውን ኣብ ስደት እንከሎ ንሞት ከም ዝፍረድ ተገይሩ። እንተኾነ 3 ወርሒ ድሕሪ ዝዕልዋ መንግስቲ ገለ ኣባላት ሰራዊትን መራሕቲ ውሽጣዊ ሚኒስተራትን ነበር ንቀዛፊ ከሎ ጌና ንምዕላው ፍሹል ፈተነ ኣካየዱ። ብዙሕ ከይጸንሐውን ወዲ ሓዉ ንንጉስ ኢድሪስ ነበር ኣሕመድ አልሰኑሲ ንቀዛፊ ዓልዩ ንሓውብኡ ናብ ንጉሳዊ ስልጣን ንምምላስ ፍሹል ፈተነ ዕልዋ ምስ ፈተነ ተታሒዙ ንሞት ተፈሪዱ። ድሕሪ ነዊሕ ዓመታት ማእሰርቲ ግን ኣብ 2002 ቀዛፊ ምሕረት ስለ ዝገበረሉ ነፃ ተለቂቑ። ካልእ ኣብዚ ኣገዳሲ ዝኾነ ነጥቢ ንገለ ሃገራት ዓረብ ኣፈን ብኣግርሞት ክጥምዝዛ ዝገበረ
أمريكا بونبو نتحدش نيك قذافي وتهدروا منجستي أفلتو مسحبتو قذافي كركورناي معرابيان هاجراتيو إلى ميمدم دي ماما يقداس إزي نتشم أمريكان كالوت معرابيان هاجراتن كسمع كله نلعلي زبلوز نبر قذافي سوس واينيرو كيدون قيخا أنصار أمريكا زنبرو بوليسو جهود جبرو أب ليبيا زنبر وتهدروا معسكرات أمريكان بريطانيان كعصون رعوان تقليلا كوزان أب تهاجر تريفهم زنبرو إيطاليان زيغاتات دما سلاحيلهم عدوم كخودنيو أزيزو معاس زطراي ندادي عند حقوق قطبا ليبيا سلزنبره نتن نايتهاجر ندادي ناغوالتا نليبيا قرب قربو قنعو تراي نهابا هابتا زمزمزا زنبرا عبيتي كوبانيتات ندادي وي 51 مئتاويت نليبيا كخفلا وي تقليلا كوزا مس أززن أبقالو كسمام عين تجديدا كسيلو زغونا أبال نقصاو سدرابيت أبوليتيكا تهاجر كيساتفن كلن نايقلي غازيتاتات سرحن دو كبلان محبرات سرحتنياتاتون دسكيلن نعب زبال كلا علا كمزي كلان جيريو الميسوان بفلايتي أبلع لنا ينداد كوبانيتات زوسرو قرات سقومتقن أزيو بلوسن نهاجر ليبيا زحبن نزربهن وزيتيو ترغيبو أبتزقص على 4 عامتات كا ناي ليبيا GDP مالت جاملاوي زبيتاو أتاويتات سمايو تسغيلو كاب 3.8 بليون دولار ناب 13.7 بليون دولار عريقو أمدايت عنا ليبيا كدم قذافي أب سلطان مديابو أملو تهاجر شو أتمئتي دكتوراتن وحدات هوسبيتالاتن ترين نيرنا أوشت 9 عامتات مريحنة قذافيقن كوصري دكتورات ناب 3,000 كبلن كله كوصري هوسبيتالاتون درجة بأس في كمز زايدو جيرو أب تهاجر زنبرة زتحات دموز ناي كلو سرحتنيا ناي ولكي يقول ناي منجستي بعث في كمز عبي بمقبار وقاتات كراي جزا ب400 مئتاويت كمز قنس يجيرو منجستي حزب كي بدل أب كلو صفعتات ناي واقع مقصار بمقبارن أوش تحت سير جزي سربة تخاول لوت أمزيو أمولو هاجر ليبيان زبزح هاجرات عربن كم جيجنا حالاي هاجرون نمعربويان زمكته قراص جنك أبولس حربنيا كجلس جمره بزعبا أمزاز أحبت ندادي ناي ليبيان قرب دحر بايتا ناي تهاجرن زحاشة مرداءتا نكهلونا ندحري التمليسنا نتاريخ تهاجر بحسر زبالة كندهسسينا كاب شحن 550 حدن كساب شحن 910 حدن نأستات 400 عامتات أب تحت جزءات أوتومان ناي تركي تم حدر زنبرت ليبيا بسلسة أوراجاتات مالت تريبوليتانيا فيزان كومون سيرينايكا زبهالا زوباتاتيا تفلت نيرا دحر ودقت أوتومان ناي تركي أب تحت إيد إيطالياويان زودقت ليبيا مبار دحر شحن 910 حدنيا كم حانت هاجر كتجزاء جميرة إتا أب جماجم بحريز تدوكونت رئيس ختمات تريبولي تركبولو زوبا تريبوليتانيا بنقدي مس إيروباويان ودباو نتفتاتن قلطف معبالة كارئن كله أوراجاتات فيزانن سيرنايكانجن نمجزأتي بمقوام كأسألنا عبتات سرائيلن زدخيا زوباتاتي نيرم أبت جزي نيرتراون تجز زنبرت إيطاليا نزي أب ليبيا زقات ما زنبرة كبيد مغته بأزيو إسب أون قف أون أجبابع كتشوف العود في التنيرة أب حقون قذافون حدا خبتهم نشكونا إيطاليا خكوامو هيوتهم سأنو حربينياتات نيرو بتوسخون 300 أبارات قبيلة قذافي نجعد كهديمهم كعقبو تجديدهم أب تاريخو سندات كم نرغبون أب استفلالي أف تاريخ كم نسمعون إيطاليا نمخته ليبيوان نممكات إيرتراين عساخر أجديدان ليبيا بموساد أنصار ليبيوان كم زوابو خمس جبرتهم بزحت إيرتراينون هيوتهم كم زسانون أشش كبهال زي بلو أكل تاريخنا بفلايتي دحر مززام قداماي كينات عالم أبسلت أنزليبه فاششتاو ولك أملاخنا إيطاليا نبر بنيتو موسوليني نتقاومو ليبيوان نتي إيطاليا مسفعفح زب الحلمو زصارر عبتس أبو أجيرو سلازطموتو أبشحن 930 ن رودولفو غرازياني زبال كان جنرال ناب ليبيا بملأخ إز زي بهالقف إن متقعتن قبل الحزب ليبيا نورده نتتقاومو كتشوفلو قيفتينو شحوكا بزو حساب انتهلقه تقاوموتا دحيرا نقدماي مرحناي هاجر ليبيا زنبره نغوس إدريس زفريت أوراجا سيرينايكاغن ماليسيو غيرون برتعون كابتا 3 مليون طراي حزبي زنبره ليبيا بمجزاتن ጭቆናን إيطاليا أستات 1 مليون مالت لعل 750 شح ليبياوان هيوتهم كمسانون أمزاجبت تاريخ تسنيدو يركب دهري سعرت إيطاليان نقرب عمتات أب تحت بريطانيا فرنسا استمحدرت ليبيا أب شحن 950 حدن كم هاجر قيمة اتي كاب عليت سينوسي زخونه نغوس إدريس أب سلطان مسليبه حانت كابتن زدخيا هاجرات عالميا نيرا
10 ሚእታዊት ካብ ህዝባ ጥራዩ ትምህርቲ ነይሮ ደቂ ኣንስትዮ መሰል ዝበሃል ኣይነበረንን ዝበዝሐ ህዝቢ ተረፍ መረፍ ሓፃዊን ናይ ካልኣይ ኩናት ዓለም ብምሻጥ እዩ ዝናበር ነይሩ መሬት ሃገር እውን ዝበዝሐ ንሕርሻ ብቑዕ ኣይነበረን እቲ ኩርኩር ምዕራባውያን እናተባህለ በህዝቡን በሃገራት ዓረብን ዝውቀስ ዝነበረ ንጉስ እድሪስ እውን ሽሑ እኳ ይኣምነሉ እንተዘይነበረ ግን ኣዝዩ ጉሁድ ነይሩ ቁጠባ ሊብያ ኣብ ዓመት 7.8 ሚልዮን ዶላር ጥራይ ዝእቱ ነይሩ ንሱ ኸማን ዝበዝሐ ካብ ክራይቲ ወተሃደራዊ ማዓስከራት ኣሜሪካን ብሪጣንያን እዩ ዝርከብ ነይሩ ኣብ 1959 ግን ሊብያ ኣዝዩ ብዙሕ ሃብቲ ነዳዲ ረኺባ ከተውፅኦን ክትሸጦን ምስ ጀመረት ኣብ ቋሕሰሚኡ ቁጠባታ ሃገር ለውጢ ኸርኢ ጀሚሩ እንተኾነ ግን እቲ ብንጉስ ኢድሪስ ዝምራሕ ዝነበረ መንግስቲ ብብልሽውናን ብሰበይ ሰብካን ንሓድሽ ሃብቲታ ሃገር ብዝተሳብዐ መልክዕ ክጥቀመሉ ጀሚሩ ውሕዱ ክሳብ ቀዛፊ ንዑ ኣልዩ ስልጣን ዝርከብ ስልጣን ካብ ዝተረከበላ ዕለት ጀሚሩ ፍልስጤማውያን መሬቶም ተሓሪጎም ኣብ 1948 ሃገረ እስራኤል ከም ሃገር ክትምስረት ምኽኣላን ሃገራት ዓረቡን ተደጋጋሚ ኣብ ኩናት ምስ እስራኤል ገጢመን ስዕረት ስለ ዘጋጠመንን ፍጹም ዝወሓጠሉ ዘይነበረ ቀዛፊ ካብ ጽልዋ መግዛእትን ምዕራባውያንን ሓራ ዝኾነት ዝሓበረት ናይ ኩለን ሃገራት ዓረብ ዓባይ ፌደሬሽን ንምፍጣር ዝብል ተስፋው ሕልሙ ናብ ጋህዲ ንምቕያር ምስቲ ተመሳሳሊ ሓሳብ ዝነበሮ ብቀዛፊ ኣዝዩ ፍቱው ዝነበረ ፕሬዝደንት ግብፂ ጀማል ዓብደል ናስርን ካልኦት ሃገራት ዓረብ ብምርኻብን ነቲ ክልሰ ሓሳብ ናብ ጋህዲ ንምቕያር ጻዕርታቱ ኣጽይቑ ድቃስ ዘይብሉ ክሓድር ጀሚሩ እንተኾነ እዚ ተስፋ ዝነበሮ ክልሰ ሓሳብ ብሃንደበታዊ ሞት ወቃዒ ልቢ ናይ ትሽዑ ፕሬዝደንት ግብፂ ዝነበረ ጀማል ዓብደል ናስር ኣብ 1970 ተቆፂኡ ተሪፉ ምክንያቱ እቲ ንዕኡ ተኪኡ ፕሬዝደንት ግብፂ ኮይኑ ዝተሸመ አንዋር አሳዳት ናይ ቀዛፊ ክልሰ ሓሳብ ዘይኮነነታዊ ጥራይ ዘይኮነ ከም ዘይበቁዕ ገሊጾ ዝምድንኦም ከዓ ከሎ ጌና ክሕርፈፍ ጀመረ አንዋር አሳዳት ግን ሃገራት ዓረብ ብፌደሬሽን ከም ሓንቲ ሃገር ከቁረና ዘይኮነስ ናይ ሓባር ውድብ ክምስረታ ኣለዎን ዝብል ክልሰ ሓሳብ ሒዙ ይመጽዩ እዚ ሓሳቡ ግን ተቐባልነት ረኺቡ ጥራይ ዘይኮነ ዝበዝሐ ሃገራት ዓረብ ስለዝተሰማማዓሉ በሚያዝያ 1971 ኣብ ግብረ ውዒሉ ማሕበር ሃገራት ዓረብ ከዓ ተመስሪቱ ሊብያ ከዓ ብዙሕ ባጀት ካብ ናይ ነዳዲ ኣታዊታታ ነዚ ውድብ ንምጥንካር ከተወፊ ጀመረት ኣብ ለካቲት 1973 ግን ወታደራዊ ነፈርቲ ውግእ እስራኤል ንሓንቲ ካብ ትሪፖሊ ሊብያ ንካይሮ ግብፂ ትበርር ዝነበረት ዋነት መገዲ ኣየር ሊብያን ኣራብ ኤርላይንስ ዝኾነት ናይ መጓዓዝያ ነፋሪት ነቲ ኣብቲ ከባቢ ዝነበረ ናይ ምድረ በዳ ህቦብላ ወይ ካምሲን ሽፋን ተጠቒመን ዓጂበን ንክል ኣየር እስራኤል ክወስዳ ኣብ ዝፈተናሉ ግዜ ኣብራርታ ነፋሪት ዝነበረ ፈረንሳዊ ፓይሎት ነቲ ዝሃብዎ ትእዛዝ ከተግብሮ ብዘይምድላዩ ነታ ናይ ህዝቢ ነፋሪት ወቂዐን ከም ትሕምሸሽ ገበራ ካብቶም ኣብታ ነፋሪት ዝነበሩ 113 ተሳፈርቲ ከዓ 5 ጥራዮም ብህይወት ክድሕኑ ክኢሎም እዚ ፍጻመ ንቀዛፍን ንህዝቢ ሊብያን ኣዝዩ ኣቆጢዕዎም ቀዛፊ ግብፂ ኣብ ክልል ኣየር ደም ህዝበይ ክፈስስ ኣፍቂዳ ግቡእ ምክልኻል ኣይገበረትን ብምባልዩ ንኣንዋር ኣሳዳት ወቂስዎ ከም ግብረ መልሲ ከዓ ኩዊን ኤሊሳቤት II ብትበሃል ዓባይ ብሪጣናዊት ናይ ህዝቢ መርከብ ተሰቂሎም መበል 25 ዓመት ምምስራት ሃገር እስራኤል ከብዕሉ ናብ ሃይፋ እስራኤል ዘምርሑ ዝነበሩ ኣሜሪካውያን ኣይሁዳውያን ሕኑኡ ክፈዲ ይወሲኑ ነታ ኣብ ወደባት ትሪፖሊ ኣዕቂባ ዝነበረት ወታደራዊት ሳብማሪን ናይ ግብፂ ከዓ ነታ መርከብ ከተጥቃዓ ኣዘዘ እንተኾነ እቶም ግብፃውያን መኮንናት ናይታ ሳብማሪን ክብደት ናይቲ ተልእኾ ልዕሊ ዓቕሞም ስለ ዝነበረ እቲ ትእዛዝ ምስ ፕሬዝደንት ግብፂ አንዋር አሳዳት ቅድም ከመያየጡልዮም መሪጾም በቲ ሰምዖ ዝሰንበደን ማይ ዝሓወሰን አሳዳት ከዓ ክስዕብ ዝኽእል ግብረ መልሲ ኣሜሪካን እስራኤልን ስለ ዝተረኣዮ ንትእዛዝ ቀዛፊ ዕሽሽሎም ሰላም ጌሮም ዓዶም ክምለሱ ጥራዩ ኣዚዙ ድሒሩ ግን ኣብ ጥቅምቲ ዓመት እቲኣ ግብፅን ሶርያን ምስ ቀዛፊ ከይተማኸራ እቲ ኩናት ዮም ኪፑር ዝበሃል ውግእ ኣብ ልዕሊ እስራኤልን ከፊተን ዝገደደ ግን ድሕሪ እቲ ውግእ አንዋር አሳዳት ምስ እስራኤል ውዕል ሰላም ምፍራሙ እዩ بعين قذافي مس إسرائيل سلام كتجبر زمرزة هاجر تقلا من كدعن يعني را كم وصيتها قبل على أنوار سادات زنبرت سلو جهود بمقبار حزب جبسي كابسلت أنوخ علوي كما كر جميرو شحكوا أتي نمدر بدا سيناي كاب إسرائيل ناب جبسي كملس بمقبارو بحزبي دحن زغنا تقبل نترخيبون تنبره السادات جن مس إسرائيل وعلم في الرامو زبز حزب جبسن عربن يحجوا سلوين برا ኣብ 1977 ፍሕፍሕ ግብፅን ሊብያን ጥርዝ በፂሑ ኣብ ናይዶብ ግጭትን ኣቴን እቲ ን4 መዓልታት ዝቐፀለ ደማዊ ግጭት ከዓ ብምትእታው መራሕቲ ሃገራት ዓረቢው ከም ዝዓርፍ ተገይሩ
እንተኾነ ግን ኣብ 1978 ኣንዋር ሳዳት ምስ እስራኤላዊ ቀዳማይ ሚኒስተር መናቺም በጊን እቲ ካምፕ ዴቪድ ኣኮርድስ ዝበሃል ውዕል ሰላም ምስ ፈረመ ኮሎኔል ሙዓማር ቀዛፊ ንኹለን ሃገራት ዓረብ ኣኸቲሉ ግብፂ ካብ ማሕበር ሃገራት ዓረብ ክትስጎግን ክትንጸልን እዩ ክጽዕር ጀሚሩ። ከም ዝሓስቦ ኸኣ ድሌቱ ሰሚሩ ኩለን ሃገራት ዓረብ ካብ 1979 ጀሚረን ንዝቐጸለ 10 ዓመታት ንግብፂ ፍጹም ገጽ ከሊአን ነጸለኣን ጓነያኣን። ኣብ መጀመርያ 1980ታት ግን ሕልምቲ ሓንቲ ዝሓበረት ዓባይ ሃገር ናይ ዓረብ ጋህዲ ኮይኑ ክርኢ ዝደሊ ዝነበረ ቀዛፊ ሃገራት ዓረብ ምስ ሓሳቡ ክሰማማዓን ክሰምራን ስለ ዘይከኣላ ኣቓልብኡ ናብ ኣፍሪቃ ይጠምዚዞ። ብፍላይ ምስ ግብፂ፣ ቱኒዝያ፣ ሶርያ፣ ሱዳንን ካልኦትን ዝነበሮ ዝምድና ባይታ ወዲቑ። ልዕሊ ዘን ኩለን ሃገራት ግን ከም ስዑድ ዓረብ ጌራ ቅጭ ተምጻሉን ዘይትዋሓጠሉን ሃገር ኣይነበረትን። ስዑዲ ብንጉሳዊ ስድራ ትምራሕ ምንባራ ምስ ሃገራት ምዕራብ ዝነበራ ናይ ወፃኢ ዲፕሎማሲ ከምኡውን ቅዱሳን ከተማታት ናይ ሃይማኖት ምስልምና ሜካን መዲናን ኣብ ትሕቲኣ ምንባረን ፍጹም እዩ ዘይዋሓጠሉ ነይሩ። ብቑልዑ ከዓ ንህዝቢ ስዑዲ ምልዕዓል ክገብርን ነቲ ንጉሳዊ መሪሕነት ከኣልዮን እዩ ክመክር ጀሚሩ። ነቲ ኣብ ሱዳን ኣብ 1973 ኣብ ልዕሊ ኤምባሲ ስዑድ ዓረብ ዝተፈጸመ መጥቃዕቲ ቦምብ እውን ንሱ እዩ መዊልዎ እናተባህለ እዩ ዝውቀስ ብስዑዳውያን። ንግስነት ስዑድ ዓረብ እውን ከም ግብረ መልሲ ንመንግስቲ ቀዛፊ ኣብ ሊብያ ዘይሕጋዊ ኢሎም ገሊጾሞ ጥራይ ዘይኮነ እታ ድሕሪ ኩለን ሃገራት ዓረብ ዶንግያ ምስ ሊብያ ዝምድና ዘመሓየሸት ሃገር እያ ኮይና። ኣቓልብኡ ናብ ኣፍሪቃ ዝጠምዘዘ ቀዛፊ ንኹለንተን ካብ ጽልዋ ምዕራባውያንን መግዛእትን ክገላገላ ዝቃለሳ ዝነበራ ሃገራት እዩ ክሕግዝ ጀሚሩ። ብፍላይ ኣብቲ እዋን እስራኤል ምስ ገለ ሃገራት ኣፍሪቃ ዝምድና ተደልድል ምንባራ ከም እስትራቴጂካውን ፕሮፓጋንዳውን ተጻብኦ ጠሚቱ ንሃገራት ኣፍሪቃ ካብ ጽግዕተኛነትን መግዛእታውያን ሓይልታትን ተገላጊለን ነብሰን ክኽእላ ሰፍ ዘይብል ገንዘብ እዩ ክልግሰለን ጀሚሩ። ካብ 1973 ክሳብ 1979 ኣብ ዝነበረ 6 ዓመታት ጥራይ ሊብያ ንሃገራት ኣፍሪቃ ልዕሊ $500 ሚልዮን እያ ብሓገዝ ለጊሳትለን። ካብዚ እቲ ዝበዝሐ ገንዘብ ንኡጋንዳን ኮንጎን ዝተለገሰ እዩ ነይሩ። ሓባራዊ ካምፓኒታት ብምቋሙን ምስ ሃገራት ኣፍሪቃ ዝነበሮ ንግዳዊ ሽርክነት ከበርቲዑ ጽዒሩ። በኣሰቃቅሞት ሓርበኛ ፓትሪስ ሉሙምባ ናይ ኮንጎ ልቡ ጉዱእ ዝነበረ ኮሎኔል ሙዓመር ቀዛፊ ሽሑካ ኣብ ጎኒ ዝበዝሑ ውፅዓት ህዝብታት ደው ዝበለ ቆራጽ እንተነበረ ንምዕራባውያን ሃገራት ይጸልኡዮም ጥራይሉ ምስ ከም በዓል ውልቀ መላኽ ናይ ኡጋንዳ ኢድ ኣሚን ዳዳ ጥቡቕ ርክብ ምምስራቱ ንዝንኡ በኣሉታ እዩ ጸሊዎ። በኣሉታ ጸሊዎ ጥራይ ዘይኮነ ከም ኣብ ኡጋንዳ ዝገበሮ ምትእትታው ገይሩ ኣብ ኣፍሪቃ ዝፈሸሎ ስርሒት ኣይነበረን። ኣብ 1979 ብወራር ታንዛንያ ኣብ ልዕሊ ኡጋንዳ ቀጻልነት ውልቀ መላኺ ኡጋንዳ ነበር ኢድ ኣሚን ዳዳ ኣብ ምልክት ሕቶ ምስ ኣተወ ቀዛፊ ጣልቃ ብምእታው ልዕሊ 2,000 ወታደራት ብነፈርቲ ብምስዳድ ኣብ ካምፓላ ዓስኪሮም ነቲ ኡጋንዳዊ ውልቀ መላኺ ከድሕኖ እዩ ፈቲኑ። ኣይሰለጦን ጥራይ ዘይኮነ እቲ ስርሒት ፈሺሉስ ኢድ ኣሚን ዳዳን ሰራዊቱን ሃዲሞም ልዕሊ 400 ወታደራት ሊብያ ከዓ ኣብ ዘይዓዶም ህይወቶም ሲኢኖም። ካብዚ ናይ ኡጋንዳ ንላዕሊ ህይወት ሊብያውያን ወታደራት ዝወሰደ ግጭት ግን ኣቐዲሙ ምስታ ብደቡብ ትዳወቦ ዝነበረት ሃገረ ጫድ ጀሚሩ ነይሩ እዩ። ነቲ ብኣውዙ ስትሪብ ዝፍለጥ ኣብ ሰሜን ጫድ ዝርከብ ብማዕድናት ሃብታም ዝኾነ ክፋል ናይ ጫድ ከም ዋነቱ ዝገለጾን ብሓይሊ ዝገበጦን ቀዛፊ ምስ ዝተፈላለዩ መራሕቲ ጫድ ሓባጥ ጎባጥ ዝምድና እናሕለፈ ምስታ ብወታደራዊ ዕልዋታት እናሻዕ መራሕታ እናተቐያየሩ ሰላም ዘይነበራ ድኻ ሃገር ነዊሕን ዘይቁስንን ዓመታት ይሕሊፉ። ከም ውፅኢቱ ከዓ ብኣሽሓት ዝቁፀሩ ወታደራት ሊብያ ኣብ ዝተናውሐ ዓመታት ብዝቐጸለ ደማውን ስልታውን ግጭት ህይወቶም ሲኢኖም። ይኹን እምበር ቀዛፊ ንውፅዓት ህዝብታት ናይ ዝተፈላለያ ሃገራት ሓራ ንምውፃእ ዝገበሮ ኣበርክቶን ሓገዝን ስሙ ኣብ ብዙሓት ሃገራት ዓለም ከም ሓርበኛን ጅግናን ክግለጽን ብዝሒ ደገፍትን ከጥሪ ክኢሉ እዩ። ብፍላይ ነቲ ኣፍሪካን ናሽናል ኮንግረስ ዝበሃል ኣንጻር ስርዓት ኣፓርታይድ ዝቃለስ ዝነበረ ሰልፊ ናይ ደቡብ ኣፍሪካ ንምንቅስቓስ ህዝባዊ ግንባር ንናጽነት ዖማን ኣብ ሱዳን፣ ጫድ፣ ማልን ካልኦት ብዙሓት ሃገራት ኣፍሪካን ከምቲ ንሱ ዝኣምነሉ ዕላማዮም ዝቃለሱ ንዝበሎም ወገናት ማእለያ ዘይብሉ ፋይናንሳውን ወታደራውን ሓገዛት ይገይሩ። ሓገዝን ጽልዋን ቀዛፊ ግን ኣብ ኣፍሪቃ ጥራይ ተሓጺሩ ኣይተረፈን። ካብ ሓገዝ ነቲ ብያሲር ዓራፋት ዝምራሕ ዝነበረ ቃልሲ ናይ ፍልስጥማውያን ክሳብ ኣብ ኒካራጓ፣ ጓቴማላን ኤልሳልቫዶርን ኣብ ደቡብ ኣሜሪካ ከምኡውን ፊሊፒንስ ኣብ ርሑቕ ምብራቕ ኤስያ
ነቶም ኮራኹር ናይ ምዕራባውያን ዝነበሩ መራሕቶም ንምዕላውን ዝተበገሰ ህዝባዊ ምንቅስቓሳት ዓብ ሓገዝ ገይሩ እቲ ንጽልዋ ናይታ ቀንዲ ሓብሓቢት እስራኤል ዝበላ ኣሜሪካ ክምክት ዝዓጠቐ ኮሎኔል ቃዛፊ ኣብ 1981 ጥራይ ንቃልሲ ፍልስጤማውያን ንምሕጋዝ ልዕሊ $100 ሚልዮን ከም ዘወፈየ ዝተፈላለዩ ሰነዳት የረድኡ። በዚ ግን ኣየብቅዕን። እቲ ቆራጽነት ዝመልኦ ኮሎኔል ኣብ ማእከል ኤውሮጳ ኣብ እስጳኛ፣ ኢጣልያ፣ ጀርመን፣ ፈረንሳን ካልኦትን ኣንጻር መንግስቶም ዝቃወሙ ዝነበሩ ጉጅለታት ተኻፈልቲ ልግሱ ክኾኑ በቂዖም እዮም። ኣብዚ ብፍሉይ ዝጥቀስ ምስ ውልቀ መላኺ ናይ ሮማንያ ነበር ኒኮላይ ሻውሼስኮ ዝነበሮ ዘይንቡር ዝምድናን ሊብያ ንሮማንያ ብሕሱር ነዳዲ ክትሸጠላ ዝገበሮ ስምምዕን እዩ። እቶም ኣብ ልዕሊኦም ዝተፈጸመ ምጽናት ዓሌት ሕነ ክፈድዩን ተፈላጥነት ክረኽቡን ዝጽዕሩ ዝነበሩ ኣርሜናውያን እውን ደገፍ ቃዛፊ ኣይተነፍጎምን። በቃ ቃዛፊ ኣብ መላእ ዓለም ጽልኡ ሰማይ ክስቀል እንከሎ ኣብ ምዕራባዊ ዓለም ግን ተቐባልነቱ እናንቆልቆለ ባይታ እዩ ዘቢጡ። ቀጺልና እምበኣር ዝኸበርኩም ተኸታተልቲ ከም ኣሜሪካን ዓባይ ብሪጣንያን ዝኣመሰላ ሃገራት ምዕራብ ንቃዛፊ ካብዛ ዓለም ንኸሕቅቕዎ ከም ዝውስኑ ዝገበሮም ዓበይቲ ፍጻመታት ክንርኢ ኢና። ካብ ሕብረት ሶቪየት ቁጽሪ ዘይብሉ ኣጽዋራት ነፈርቲ ታንክታትን ዓዲጉ ንሃገሩ ብሓይልን ቴክኖሎጂን ዘጠንከረ ቃዛፊ ኣብ ሓደ እዋን ነታ 3 ሚልዮን ጥራይ ብዝሕ ህዝቢ ዝነበራ ሊብያ ካብ ናይ ፈረንሳ ዝዓቢ ሓይሊ ኣየር ከም ትውንን ገይርዋ ነይሩ እዩ። ሶቪየታውያን ሽሑኳ ዓሚሎምን ከምኦም ተጻብአ ኣሜሪካን እንተነበረ ግን ከም አንፕሬዲክታብል ወይ ቀጺሉ ዝወስዶ ስጉምቲ ዘይፍለጥ ህወኽ ኢሎም ብምግላጽ ብማዕዶ ጥራዮም ከጣቕዕሉ ዝመርጹ ነይሮም። ኣብ 1977 ጂሚ ካርተር ፕሬዝደንት ኣሜሪካ ኮይኑ ኣብ ስልጣን ምስ መጸ ቃዛፊ ኣንጻር ኣሜሪካ ዝነበረ መርገጺኡ ንጹሩን ቁልዑን ገይርዎ። ኣብ 1979 ኢራናውያን ብዝገበርዎ ሰውራ ነቲ ዝነበረ ስርዓት ናይ ሻህ ሙሐመድ ሬዛ ፓህላቪ ብምዕላው ን53 ኣብ ኤምባሲ ዝነበሩ ኣሜሪካውያን ጆሆ ምስ ሓዙ ቃዛፊ ሓደ ካብ ውሕዳት ደገፎም ብዓውታ ዝገለጹ መራሕቲ ዓለም ነይሩ። ኣብቲ ዓመት እቲኣ እውን ኤምባሲ ኣሜሪካ ኣብ ርእሲ ከተማ ሊብያ ትሪፖሊ ከቢድ መጥቃዕቲ ገጢሞ ሙሉእ ብምሉእ ከም ዝዓንዩ ኮይኑ እንተኾነ ግን ኣብ 1981 ሮናልድ ሬጋን ሓድሽ ፕሬዝደንት ኣሜሪካ ኮይኑ ምስ ተመርጸ ኣብ ልዕሊ ኩሎም ኣሸበርትን ተጻባእቲ ኣሜሪካን ሓያልን ዘየዳግምን ስጉምቲ ክወስድ ምዃኑ እዩ ቃልኣት እዩ። ሓለንጉኡ ናብ ቃዛፊ ከቕንዓውን ግዜ ኣይወሰደሉን። ካብ መጀመርያ ዕድመ ስልጣኑ ጀሚሩ ኣብ ጎኒ ፍልስጤማውያን ደው ዝበለ ቃዛፊ ነቶም ገኖፃዊ ቃልሲ ዝኽተሉ ዝነበሩ PFLP ዝበሃሉ ጉጅለ ኣብ ልዕሊ እስራኤልን ምዕራባውያንን ተሪር ስጉምቲ ንኽወስዱ ኩሉ ግዜ ፋይናንሳውን ንዋታውን ሓገዝ የበርክተሎም ኣሎ እናተባህለ እዩ ዝውቀስ ነይሩ። ሓደ ዓብ ኣብነት ናይዚ ኣብ 1972 ፍልስጤማውያን ብነብሰ ቅትለታዊ መጥቃዕቲ ኣብ ግዜ ውድድራት ኦሎምፒክ ሙኒኽ ጀርመን 11 እስራኤላውያን ኣትሌታትን ሓደ ጀርመናዊ ፖሊስን ምስ ቀተሉ ቃዛፊ ንሬሳ ናይቶም ነቲ መጥቃዕቲ ዝፈጸሙ ፍልስጤማውያን ብነፋሪት ናብ ሊብያ ኣትዩ ናይ ጀጋኑ ኣቀባብላን ክቡር ሓመድ ድበን ከም ዝለብሱ ምግባር እዩ። ድሕሪ ሓደ ዓመት እውን ካልኦት ብሊብያ ይድገፉ እዮም ዝበሃሉ ጉጅለ ኣብ መዕርፎ ነፈርቲ ሮማ ኢጣልያ ተርማይት ቦምብ ናብ ሓንቲ ናይ ፓንኣም ነፋሪት ብምድርባይ 32 ንጹሃት ሰባት ቀቲሎም 18 ካልኦት እውን ኣቑሰሉ። ሽሑኳ ኣሜሪካ ብዝገበረቶ እገዳታት ኣታዊ ነዳዲ ናይ ሊብያ እንተተጸልወ ቃዛፊ ግን መርገጺኡ ኣይቀየረን። ምምሕዳር ኣሜሪካ ንሊብያ ከም መዋፈሪትን መልማሊትን ግብረ ሽበራ ንቃዛፊ ኸኣ ከም ኣሳዋሪ ገለጽዎ። ሮናልድ ሬጋን the mad dog of the middle east ወይ እቲ ዕብድ ከልቢ ናይ ማእከላይ ምብራቕ ክብል እዩ ንቃዛፊ ሳጓ ኣጠሚቕዎ። ዳይሬክተር ናይ ክፍሊ ስለያ ኣሜሪካ ዝነበረ ዊልያም ካሲ ከምኡን ኣማኻሪ ሃገራዊ ፀጥታ ዝነበረ ሮበርት ማክፋርሌን ግን ንፕሬዝደንት ሮናልድ ሬጋን ኣብ ልዕሊ ቃዛፊ ኣራምን ዘየናሕስን ግብራዊ ስጉምቲ ክወስድ እዮም ክደፋፍእዎ ጀሚሮም። ኣብ 1981 ነፈርቲ ውጊ ኣሜሪካ ኣብ ጥቓ ሰርተ ማለት ትውልድ ቦታ ናይ ቃዛፊ ኣብ ዝርከብ ማያዊ ግዝኣት ክዝምብያ ምስ ጀመራ ቃዛፊ ኣብ ግዝኣትና ኣትየን ኢልዩ ነፈርቲ ውግኡ ናብቲ ዝዝምብያሉ ዝነበራ ኣከባቢ ሰዲዱ። የግዳስ እተን ናይ ሊብያ ነፈርቲ ምስ ተቐልቀላ ብኡንብኡየን በተን ኣሜሪካውያን ተጠቂዐን ተሓምሺሸን። ቀዳማይ ስጉምቲ ኣብ ትሕቲ ምምሕዳር ሬጋን ቀፂለን መራኸቢ ብዙሓን ኣሜሪካ ቃዛፊ ንፕሬዝደንት ሬጋን ንምቕንጻል እሙናቱ ናብ ኣሜሪካ ሰዲዱ ከም ዘሎ ከጋውሓ ጀመራ።
قذافي ግን ዘይኣመሉ ብቐጥታ ቃለ መጠይቕ ገይሩ ነቲ ጠቐነ ኣሉታዊ ምላሽ ሂብሉ የግዳስ እዚ ነቲ ድሮ ኣብ ዓይኒ ኣሜሪካውያን ተደዊኑ ዝነበረ ምስሉ ዘመሓይሽ ኣይነበረን ቀፂሉ ሮናልድ ሬጋን ናይ ሊብያ ነዳዲ ምዕዳግ ኣቋሪጹ መግብን መድሃኒታትን እውን ናብ ሊብያ ከይሽየጡ ኣገደ ኣብ 1986 ኩለን ኣብ ሊብያ ዝነበራ ካምፓኒታት ኣሜሪካ ንሊብያ ገዲፈን ክወፃውን ሓድሽ ትእዛዝ ሃበ ቀፂላ ኣሜሪካ ንዝበዝሐ ኣብ ደገ ዝነበረ ዋነት ሊብያ ዝኾነ ትካላታ ደስኪላ ንቐዛፍን ሊብያን ንድሕነተይ ኣስጋእቲ ብምባል ኣሎ ዝበሃል ማዕቀባት ኣንበረትሎም እቲ እገዳ ንሊብያ ኣዝዩ ሃሲዋ 30 ሚእታዊት ካብ ኣታዊታታ ኸሲራ ንሱ ከይኣክል ግን ኣሜሪካ ንኹሎም ምስ ሊብያ ዝጻረሩ ወገናት ኣብ ቱኒዝያ ጫድ ይኹን ሱዳን ከተዕጥቆምን ክትምውሎምን ጀሚራ ኣብ ተመሳሳሊ ግዜ ዝምድና ሊብያን ዓባይ ብሪጣንያን ፍጹም ዝበተኸ ፍጻመ ተኸስተ ደገፍትን ተቃውምትን ቀዛፊ ኣብ ፊት ኤምባሲ ሊብያ ኣብ ሎንዶን ኣብ ዝገብርዎ ዝነበሩ ሩሱን ሰልፊ ካብ ውሽጢ ኤምባሲ ሊብያ ዝተተኮሰ ጥያይት ኣብ መንጎ ሰልፈኛታት ካብ ዝነበሩ ሓለውቲ ፀጥታ ንሓንቲ ዩቮን ፍሌቸር ትበሃል ጓል ኣንስተይቲ ፖሊስ ኣብ ከብዳ ምስ ወግኣ ብኡ ንብኡ እኳ ንሕክምና እንተተወስደት ክትድሕን ግን ኣይከኣለትን ህይወታ ሓሊፉ እዚ ፍጻመ ኣብ መንግስቲ ዓባይ ብሪጣንያ ሓያል ነድሪ ኣብ ህዝቢ ኸኣ ዘሻቕል ስንባደ ይፈጢሩ ሽዑ እኳ እቲ ጥያይት ዝተኮሰ ክትሓዝ ተዘይከኣለ ብሪጣንያ ግን ንኹሎም ሰራሕተኛታት ኤምባሲ ሊብያ ምርመራ ድሕሪ ምግባር ንዓዶም እያ ጠሪዛቶም እቲ ነታ ሽዑ ቀዳሚት ሚኒስተር ዓባይ ብሪጣንያ ዝነበረት ማርጋሬት ታቸር ዝጽየና ዝነበረ ቀዛፊ ነቲ ፍጻመ ምስሊ ሊብያ ክድውን ዝተጓሃረ ሽርሒ ኢሉ ገሊፅዎ ኣብ 1985 ብሓድሽ ማዕበላት ግብረ ሽበራዊ መጥቃዕትታት ኣብ መዕርፎ ነፈርቲ ቪየና ኣውስትርያን ሮማ ኢጣልያን 5 ኣሜሪካውያን ዝርከብዎም ልዕሊ 20 ንጹሓት ሰባት ተቐትሉ ቀዛፊ ሕጂውን መልሓሱ ክእክብ ኣይከኣለን ነቶም ፈጸምቲ ሞጊሱ ነቲ እስራኤል ኣብ ልዕሊ ቱኒዝያ ዝገበረቶ ደብዳብ ዝበቅዕ ግብረ መልሲ ክብል ይወዲስዎ ኣብታ ሰዓበት ዓመት ኣብ በርሊን ጀርመን ብዝተጻወደ ቦምባ ሓደ ኣሜሪካዊ ወታደርን ሓንቲ ቱርካዊት ሰበይትን ተቐቲሎም ልዕሊ 200 ካልኦት ምስ ቆሰሉ ስለያ ኣሜሪካ ማለት CIA ሊብያውያን ካድረታት ነቲ ተልእኾ ንምፍጻም ብቴሌፎን ክዘራረቡን ከለዉ ከም ዝጠለፍዎም እዮም ምስክርነቶም ኣቕሪቦም ንፕረዚደንት ኣሜሪካ ሮናልድ ሬጋን እዚ ናይ መወዳእታ ዒቕ ከም ዝበሎን ኣብ ልዕሊ ቀዛፊ ስጉምቲ ምውሳድ ጥራይ ከም ዝተረፎን ዘገሃደ ፍጻመ እዩ ነይሩ ኮነ ኸኣ بميازي 15 1986 كاب عباي بريطانيا استبقسا نفرت وق أمريكا إلدورادو كانيون استسمي سرحيت نمفصام ننوي حقعزو ناب ليبيا أقنع ألو زبهال وتهدراو نقطات ليبيا أب تريبولن بنغازن بأبي أخا نتبسون عزحلو زنبرا منبر بيت كولونيل معمر القذافي بزين حسيا دبدبو نسميات حوز غيرو صرا نفرتي ليبياون كم تزيد له دايوم زيد معمر حنتي نفاريت وق امريكاس حمشي شومه انت خونا جن اتا قذافي كم قالو زعبياز نبره زختام غرزو حويسكا لعلميتي ليبياوان بتمتقعتي هيوتهم سانو قذافون نس كلا يدحينو دحرتي اسن باد دبداب قذافي دارغا بينو خمس طرفه كابز بزحام حازوتي زبلن هاجرات زغبا دغفن مصنعن ايرخبن وحدات هاجرات أفريقان عربن تراين نتي أمريكا سقمتي نقيفنو قذافي ولا حيل أيرو كم زيد معيو وقيسوهم سنباد نايت دبداب سلازي وصلوقا رؤسو خرقاق نام مدربدا أمريحو نقل أوان أبتين دايو يحليفو مستملسة ترتارو ترزي سلاز بزحة أوشت ليبيا حالوفتون كالوات سبا سلطانن بداك يقسلوين بخدعات استترتارون كأسورنيو أزيزو ኣብ ተመሳሳሊ ግዜ ምስከም በዓል ስዑዲ ዝነበሩ ሓርፋፍ ዝምድና ኣመሓይሹ ምስ ኣሜሪካ ዝነበረ ሽግሩ ክፈትሕ ተስፋ እኳ እንተነበሮ ኣሜሪካ ግን ዕጪ ሓንፊፋ ንሱን ንህዝቢ ሊብያ ኣሜሪካ ደጊማ ክትጥቅዖም ከም ትኽእል እናጠንቀቐ ኣብ ኩሉ ኩርናዓት ዓለም ዘሎ ዋነት ኣሜሪካ ዝኾነ ንብረት ከዓንዩ ፀዊዑ ሬጋን ብወገኑ ኩለን ሃገራት ኤውሮጳ ኣብ ጎኑ ደው ክብላን ንሊብያ ክንጽላን እኳ እንተፀውዐ እተን ኣብ ነዳዲ ሊብያ ዝምርኮስ ቁጠባ ዝነበረን ከም ጀርመን ፈረንሳን ኢጣልያን ግን ክሰምዖ ኣይከኣላን ብሪጣንያ ጥራያ ኣብ ጎና ኣሜሪካ ደው ከም ትብል ኣረጋጊጻትሉ እቲ መጥቃዕቲ ብፍላይ ሊብያውያን ኣብ ጎኒ መራሒኦም ደው ክብሉን ክሓብሩን ገይሩ ብዝያዳ ከም ዝጸንዑ እዩ ገይርዎም ኣብ ዝበዝሓ ንኣሜሪካ ዝጻረራ ሃገራት ዓለምካ ቀዛፊ መጥቃዕቲ ናይ ሓያል ሃገር ኣሜሪካ መኪቱ ዝወፀ ጅግና ዝብል ዝናዩ ኣላቢስዎ ኣብ ታሪኽ መሪሕነት ናይ ቀዛፊ እቲ ዝዓበየን ዝኸበደን
ምስሉን ክብሩን ኣብ ምዕራባዊ ዓለም ፍጹም ዝደወነ ክስተት ግን ኣብ ታሕሳስ 1988 እዩ ኣጋጢሙ። ካብ ለንዶን ዓባይ ብሪጣንያ ናብ ኒውዮርክ ኣሜሪካ ትብገስ ዝነበረት ዋነት ፓን ኣሜሪካን ዝኾነት በረራ 103 ናይ መጓዓዝያ ነፋሪት ካብ ትብገስ 38 ደቂቕ ጥራይ ምስ ገበረት ኣብ ውሽጣ ብዝተፃወደ ቦምባ ተሓምሺሻ ኣብ ልዕሊ ሎከርቢ ትበሃል ከተማ ናይ ስኮትላንድ ወደቐት። ኣብ ውሽጣ ዝነበሩ ብምልኦም 259 ተሳፈርትን ኣብ መሬት ኣብ ቤቶም ዝነበሩ 11 ሰባትን ለኪማ ብጠቕላላ 277 ቀዚፋ ኣብ ታሪኽ ዓባይ ብሪጣንያ ካብ ዝተፈጸሙ ግብረ ሽበራዊ መጥቃዕትታት እቲ ዝበዝሐ ህይወት ሰብ ዝቐዘፈ ትራጀዲ ተባሂሉ ተሰኒዱ። ኣብ ሓመዳዊ ናይ ቆልዑ ክዳውንቲ ዝመልአ ቦርሳ ዝተፃወደ ቦምባ ካብ ማልታ ጀሚሩ ኣብታ ነፋሪት ከም ዝፀዓን ተገይሩ። ኣብ መጀመርታ ኢራንያ በቲ ውዲት ተጠርጢራ፣ ምክንያቱ ኣቐዲማ መርከብ ውግእ ኣሜሪካ ንናይ ኢራን ነፋሪት ናይ ህዝቢ ወቂዓ ሓምሺሻ ስለ ዝነበረት ግብረ መልሲ ክኸውን ይኽእል እዩ ተባሂሉ። እንተኾነ ግን ድሕሪ ናይ 2 ዓመታት መርመራ ኣብ መንጎ ስብርባር ናይታ ነፋሪት ሓደ ናይ ስዊዘርላንድ ካምፓኒ ናብ ስለያ ናይ ሊብያ ጥራይ ዝሸጦ ፍሉይ ታይመር ስለ ዝተረኽበ ኣጻብዕቲ ኣሜሪካን ብሪጣንያን ናብ ሊብያ ከወጣውጣ ጀመራ። ድሕሪ ደቂቕ መጽናዕትታት ከዓ ኣባል ስለያ ናይ ሊብያ ዝነበረ ዓብደልባሰጥ ኣልመግራሕን ኣባል ፀጥታ መዕርፎ ነፈርቲ ሊብያ ዝነበረ ላሚን ኻሊፋ ፍሒማን ነቲ ቦምብ ዘጻወዱ ሊብያውያን ተባሂሎም ብወግዒ ክሲ ተመስረተሎም። ቀዛፊ ኣሕሊፉ ከም ዘይቦምን ኣብ ሊብያ ጉዳዮም ክርአና አንቂጹ ንጻውዒት ተናገራት ዕሽሽ በሎ። ከም ውጽኢቱ ከዓ ኣብ ዓለም ሙሉእ ኩነኔ ገጢሞ ጥራይ ዘይኮነ ውድብ ሕቡራት ሃገራት ኣብ ልዕሊ ሊብያ ከቢድ እገዳታት ኣንበረ። ኣብ በረራ ምድስካል ንብረት ሊብያ ኣብ ነዳድን ዘተኮረ ነታ ሃገር ጸላዊ ዝነበረ ማዕቀባት ብዙሓት ዘይሻራውያን ወገናት ግን ምዕራባውያን ኮነ ኢለን ነቲ መጥቃዕቲ ምስ ቀዛፊ የተኣሳስርኦ ከም ዝነበራዮም ዝወቕሱ። ሃገራት ዓረብ እቲ ዝድለ ሓገዝ ናይ ዲፕሎማስያዊ ደገፍ ምስ ነፈግኦ ከዓ ካብ ትፅቢት ኩሉ ሰብ ወፃኢ ሃርበኛ ቀዳማይ ጸሊም ፕረዚደንት ደቡብ ኣፍሪቃ ነበር ኔልሰን ማንዴላ እዩ ኣብ ጎኑ ደው ኢሉ። ንኹሉቲ ንኣፓርታይድ ንምጥፋእ ኣብ ዝገበርዎ ቃልሲ ቀዛፊ ዝገበረሎም ሓገዝ እናመስገነ ከዓ ከም መንጎኛ ኮይኑ ኩሉ ሽግራት ሊብያን ምዕራባውያንን ክፈትሕ ፃዕረ። ድሕሪ ናይ ገለ ዓመታት ፃዕሪ ማንዴላ ከዓ ሊብያ ምስተን ሃገራት ምዕራብ ኣብ ስምምዕ በፅሐት። እቶም ተጠርጢሮም ክሲ ዝተመስረተሎም ሊብያውያን ጉዳይ መስርሕ ቤት ፍርዶም ኣብ ዘይሻራዊት ሃገር ማለት ሆላንድ ክርአ ንቤተሰብ ግዳያት ብድምር 2.7 ቢልዮን ዶላር ክትከፍል ሊብያ ከዓ ናይ ጣዕሳ ደብዳበ ናብ ውድብ ሕቡራት ሃገራት ክትሰድድን እዮም ተሰማሚዖም። ብውሳነ ቤት ፍርዲ እቲ ዘይኣመነሉን ነቲ ገበን ከም ዘይወዓሎን ዝዛረብ መግራሒ ንሕልፈት ክፍረድ እንከሎ ፍሒማ ግን ነፃ እዩ ተለቂቑ። መግራሒ ድሕሪ ዘጋጠሞ ናይ ፕሮስቴት ካንሰር ከቢድ ሕማም ግን ኣብ 2009 ነፃ ተለቂቑ። ኣብ 2003 ውድብ ሕቡራት ሃገራት ኩሉ ኣብ ልዕሊ ሊብያ ዘንበሮ እገዳታት ኣልዓሉ። ቀዛፊ ከዓ ነቲ ዝተደወነ ምስሉ ከዕሪ ኣብ ከቢድ ፃዕሪ ኣተወ። ምስ ሃገራት ምዕራብ ዝነበረ ዝምድንኡ ኣመሓይሽዎ እኳ እንተኾነ ኣብ መወዳእታ ግን መጥፊኡ እዩ ኮይኑ። እዚ ኣብ ግዜ መሪሕነቱ ሊብያ ካብ ኣፍሪቃ ዝበለፀን ዝሃብተመን ግዜ ከም ተሕልፍ ነፍሲ ወከፍ ሊብያዊ ገዛ ከም ዝውንን ሓደሽቲ መርዓውቲ $50,000 ካብ መንግስቲ ከም ዝቕበሉ ደገ ኸይዶም ክመሃሩ ንዝደልዩን ንገለ ክፋል ወፃኢታቶም መንግስቲ ከም ዝሽፍኖ ሓደ ሊብያዊ መኪና ክገዝእ ምዝደሊ ፍርቁ መንግስቲ ክኸፍሎ ሓንቲ ጓል ኣንስተይቲ ምስ ተገላገለት $5,000 ክትቅበል ዋጋታት ሃለኽቲ ከም መግቢ ነዳዲ ኤሌክትሪክን ብኣዝዩ ሕሱር ዋጋ ህዝቢ ከም ዝረብሕ ሕክምና ናይ ዩኒቨርሲቲ ይኹን ካልእ ትምህርቲ ንዜጋታት ብነፃ ክኸውን ኩሉ ሰብ ናይ ስራሕ ዕድል ክወሃቦ ወዘተ ዝብል ብዙሕ ብሉፅ ሓለፋታት ገይሩ ብኣወንታ ዝግለጽ እኳ እንተኾነ ንዝኾነ ኣንጻሩ ዝተላዕለ ግን ንሕስያ ዘይነበሮ ቀዛፊ ብፍላይ ኣብ ቤት ማእሰርቲ ኣቡሳሊም ዝተፈጸመ ግፍዕታት ተቃውሞ ተምሃሮ ዩኒቨርሲቲ ንምጭፍላቕ ዝወሰዶ ጨካን ስጉምቲ ኣብ ደገ ንዝነበሩ ሊብያውያን ተቃውምቱ ልኡኻት ሰዲዱ ምቕንጻሉን ከም ኣብነት ዝጥቀስ ኣሉታዊ ጎድንታቱ እዩ። ብተወሳኺ $25 ቢልዮን ባጀት ብዝወድእ መስርሕ ናብቲ ምድረ በዳ ናይ ሊብያ ጾሪ ማይ ከም ዝውሕዝ ክገብር ዝፃዕረ
ንኣፍሪቃ ድማ ካብ ጽግዕተኛነት ሃገራት ምዕራብን ባጤራ ዶላርን ንክትገላገል ብወርቂ ብዝተዋሕሰ ሓድሽ ዲናር ናይ ሊብያ ናይ ኣፍሪቃ ባንክ ከፊቱ ኣብ ምምዕባልዛ ክሳብ ሎሚ ትሰሓግ ዘላ ኣህጉርና ኣፍሪቃ ዓብ ጻዕሪ ዘካየደ ቀዛፊ ብፍላይ ናይ ኣፍሪቃ መደቡ ዝበዝሓ ሃገራት ኣፍሪቃ ተሰማሚዕናሉን ደፊእናሉን ነይረን እንተዝኾና ካብ ሰፍ ዘይብል ዕዳ ምዕራባውያን ተገላጊለን ዓብ ረብሓ ነይረን እንተኾነ ነዚ ወርቃዊ ሓሳቡ ቀልጢፉ ኣብ ግብሪ ከየውዓሎ ከም በዓል ኣሜሪካ ዝኣመሰላ ንዶላር ዝጻባእ ሓይልን ቁጠባን ዘይደለያ ሃገራት ብኣግኡ ኣሕቂቑንኦ ልክዑ ንዕኡ ዝቃወም ሰብ ዘይቀበል ኣኽራሪ ነይሩ እንተኾነ ጽልዋ ዶላርን ኣሜሪካን ኣብ ልዕሊ ድኻታት ሃገራት ዘስዓቦ ወጽዓ ተረዲኡ ንብዙሕ ውፅዕ ህዝብን ሃገራትን ክሕግዝን ክረድእን ፈቲኑ ኣብ መወዳእታ ዕምሪ ስልጣኑ ምስ ምዕራባውያን ዝነበረ ዝምድንኡ ንምምሕያሽ ዝገበሮ ፈተነ ንግዚኡ ጠቒሞ ኣብ መጨረሻ ግን ለኪሞ እተን ካብ ክሳን ላዕሊ ፍሽኽ እናበላ ዝቐረብኦ ኣሜሪካ ዝመራሒተን ምዕራባውያን ንጥፉኣቱ ውዲታን ቂደን ሰላማ የበላ ኮነ ኸኣ ነቲ ኣብ 2011 ዝተጀመረ ህዝባዊ ናዕቢ ጓህሪ ብምውሳኽ ብዘስካሕክሕ ኣገባብ ከም ዝቕተል ገበሮ ቀዛፊ ኣብ መጨረሻ ሞት ቅድሚ ምሟቱ ነቶም ብዘይ ሰብኣዊ ኣገባብ ዝጠባብሕዎ ዝነበሩ ዜጋታቱ እንታይ ገይረኩም እንታይ በዲለኩም ኢልዩ መረርቲ ቃላት ኣስሚዑ ተሰናቢቱ ብ20 ጥቅምቲ 2011 ድሕሪ ናይ 42 ዓመታት ክብን ለጠቕን ዝመልኦ መሪሕነት ከዓ ዕምሩ ኣብቂዓ እነሆ ኸኣ ሊብያ ብድሕሪኡ ከፊእዋ ጥራይ ዘይኮነ ገላዩ ዝሽየጡላ ዳዕሽ ዝሰዕረሩላ ሰባት ብዘይ ሕጋዊ ኣገባብ ካብ ናብን ዝሰጋገሩላ ዘይርግእቲ ባቢሎን ኮይና ተሪፋ ባራክ ኦባማ ድሒሩ እቲ ብመሪሕነቱ ኣብ ሊብያ ዝተፈጸመ ዕግርግርን ለውጢ ስልጣንን ከም ዘጠዓሰዩ ገሊጹ እንተኾነ ግን ቀዛፊ ምእላዩ ዘይኮነስ ኣሜሪካ ንሊብያ ድሕሪ ቀዛፊ ከተረጋጋእን ነብሳ ንኽትክእል ዝግባእ ጻዕርን ኣበርክቶን ከም ዘይገበረትላን እዩ ተኣሚኑ እቲ ምስኔቶ ሓቢሩ ኣብ ሊብያ ብዝገበሮ ምትእትታው ሓደ ካብ ዝዓበየ ጌጋታት ናይ መሪሕነቱ ከም ዝፈጸመ ዝውቀስ መበል 44 ፕሬዝደንት ኣሜሪካ ነበር ዝኸበርኩም ተኸታተልቲ ብዛዕባ ማዕሙር አልቀዛፊ ዘዳለኾ ዶኩመንታሪ ኣብዚ ተዛዚሙሎ ከም ወትሩ ርእይተታትኩም ይኹን ነቐፌታኩም ክቕበል ድልው ምዃነይ እናገለጽኩ ብኻልእ ትሕዝቶ ክሳብ ንራኸብ ሰላም ንኹልኹም